ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ቀዳም ብኣቆጻጽራ ለንደን ኦንታርዮ ካብ ሰዓት 1:30 ክሳብ 2:30 ድሕሪ ቀትሪ ንሓደ ሰዓት ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ክቡራት ተኸታተልቲ፣ ሎሚ ብመሰረት ምምዛን፣ ሃገርና ምንታይ ኩነታት ኣላ፣ ንኣቶ ኪዳን ሓጎስን ንኣቶ ክብረ ኣብ ተስፎን ሒዘልኩም ቀሪበ ኣለኹ። ስለ ዝኾነ፣ ርእይቶታት፣ ሕቶታት እንተልይኩም በቲ ቀሪቡ ዘሎ ኣብ ስኒትና.com ቴሌፎን ደው ኢልኩም ክትሳተፉ ከም ትኽእሉ እፍልጥ። ክቡራት ኪዳንን ክብረ ኣብን፣ ኣብቲ ጉዳይና ክንኣቱ እዛ ሓዳስ ሃገርና፣ ናጻ ካብ ትወፅእ 27 ዓመት ሓሊፉ ኣሎ። ብዛዕባ ዝሓለፉ 27 ዓመታት ድሕሪ ሃገራዊ ናጽነት ኩነታትና ብኸመይ ትመዝንዎ? ኪዳነ? ዋል ማመዘሩ 27 ዓመት ስኒ 27 መዓልቲ ወሲድካ ኸማ ናይ ምዘንን እዩ። ኩሉ ግን ሕልፍ ሕልፍ ኢልና ነቶም ዓበይቲ ነገራት ክንሪኦም ማለት እዩ እሞ፣ እወ፣ እቲ መዓልቲ ናጽነት ሲ ነቶም ንሓቂ ሕቆኦም ዘይህብዋ ተፈራራቂ ሓጎስን ጓህን እዮም ዝፈራረቕዎ ነቲ ኤርትራ ውልቀ ሰብ። እንታይ ማለት እዩ? ሃገር ነጻ ብምውፃእ ሳላ ህዝብና ይሕጎስ የብዕሎ ነቲ መዓልቲ። ግን ሃገር ከዓ ብሕማቕ ኩነታት ምህላዋ ከዓ መልሱ ከዓ ብኡ ንብኡ ሓጎስን ሓዘንን ይፈራረቕዎ ማለት እዩ። ኮንፍሊክት ይኸውን እሞ ሕጂ፣ እንታይ ማለት እዩ 27 ዓመት? 27 ዓመት ስኒ ንሓደ ሃገር ኣንፈት ክሕዝ፣ ክረጋጋ እኹል ግዜ እዩ። ካብ ማለት ስኒ እኹል ግዜ መምዘኒ እዩ ባህላ እየ ኣነ። እሞ ዝሓለፈ 27 ዓመት ሲ፣ ጸጋታት ሃገር ኣይተጠቐምናሉን። ባሕርታትና ኣይተጠቐምናሉን። ሰብኣዊ ጉልበትና ኣይተጠቐምናሉን። ቀረባት፣ ከነምጽእ ነቲ ህዝቢ ኣይከኣልናን። ሓድነት ህዝቢ ከነረጋግጽ ኣይከኣልናን። ሓያል ተቃውሞ ወይ ተወዳዳሪ ፖለቲካዊ ውድባት ክንሃንጽ ኣይከኣልናን። ነጻ ሕብረተሰብ ክንሃንጽ ኣይከኣልናን። ሕጋዊ ከያይዳ ክንተክል ኣይከኣልናን። እሞ፣ እታ መሰረታዊት ናይ ቀደም ዝነበረት ህዝብና ዝብላ ሕረስ ሓረስታይ ንገድ ነጋዳይ እዚኣ እውን ክነዕውት ኣይከኣልናን። ኣብ ዝሓለፈ ዘመናት ጥልያን ይምጻእና፣ እንግሊዝ ይምጻእ፣ ሃይለ ስላሴ ይምጻእ፣ ገለ ነገራት ክገብር ይኽእል ነይሩ እቲ ህዝቢ። ሕጂ ግን እታ ስድራ ቤት ፋሕፋሕ ኢላ፣ እሞ ኣብ ዝኸፍአ ኩነታት ኣለና። ኣብ ዓለም ካብተን ዝኸፍኣ ወይ ከዓ ኣዝዩ፣ ማለት ኒ ካብ ንቡር ኩነታት ዝወፃ ሃገራት ተባሂሉ ምስ በዓል ኮርያ ኢና ንወዳደር ዘለና። እሞ 27 ዓመታት፣ 27 ናይ ጭቆና ዓመታት፣ 27 ናይ ራዕዲ፣ 27 ናይ ስደት፣ 27 ናይ ሕሰም ኩነታት እዩ ነይርና። ክንራገም ኢልና ደይኮናስኒ መታን ካብ ዝሓለፈ ናብ ጽቡቕ ክንሰጋገር ነቲ ዘሎ ሓቂ ከም ዘለዎ ክነቕርቦ ክንፍትን ኣለና። እሞ እቲ ዝርዝሩ ኩሎም ጸሓፍቲ ማለት ብፖለቲካዊ ዓይኒ ብቁጠባዊ ዓይኒ፣ ብሞራላዊ ዓይኒ፣ ብሕብረተሰብኣዊ መንገዲ ብኩሉ፣ ተመዚኑ ክቐርብ ኣለዎ። እሞ እዚ ናይ ብሓቂ ዝተጸንዐ ኣቀራርባታት፣ ይምልከቶ እዩ። እዚ ርእስቲ እዚ ዓበይቲ ርእስትታት እዩ። እሞ ከመይ ትመዝንዎ? ሚዛንና፣ ናይ ብሓቂ ናተይ ሚዛን ናይ መዓት ዘጉሂ ኩነታት እዩ ዘለዎ። እሞ ሕጂ ከመይ ካብኡ ንወፅእ እምበሪ ዝሓለፈስ ሕጂ መጨረሽኡ ከመይ ንገብሮ እዩ ክነጠቆ ዘለና። ሕጂ ኣብ መበል 27 ዓመት ሲ ከመይ ጌርና ንድሕሪ ሕጂ ኣብዚ ከምዚ ዓይነት መረረን ሽግርን ወፂና፣ ናብ ምምሕያሽ ገጽና ስጉሚ ብስጉሚ ከመይ ንኸይድ፣ መደባት ከመይ ነውፅእ እዩ። ይቐኒየለይ። ጽቡቕ፣ ክብረ ኣብ ኣብዚ ተወሳኺ እንተለካ። እወ፣ ሕጂ ኣብ ዳርጋ፣ ሃገራዊ ናጽነት ናይ ኤርትራ ኣብ ነብዕለሉ እዋናት እንዲና ዘለና። ሕጂ ልክዕ። It's time to pause, it's time to reflect ይብሉ ብቋንቋ እንግሊዝ። ሕጂ ክንሓስበሉ ዝግባአና ነገራት፣ ክነስተውዕለሉ ዝግባአና ነገራት፣ እንመዝነሉ ደረጃ ኢና ዘለና። ስለዚ ሕጂ ሓንቲ ነገር ነረጋግፃ ነገር እንተልያ እንታይ እዩ? ኤርትራ ሓንቲ ልኡላዊት ሃገር እያ። ፊዚካሊ ምፅእቲ ናታ ባንዴራ ኣለዋ፣ ኣባል ናይ AU እያ፣ ኣባል ናይ ሕቡራት መንግስታት ዓለም እያ። እዚ እቲ ሓንቲ ሃገር ከም ሃገር እትፍለጠሉ፣ መምዘኒ እዩ። እዚ ነገር እዚ ረጋጊፅና ኣለና። ኣብ ግዜ ቀሚዳ ከለና እንታይ ንብል ነርና? ቃልስና፣ ክልተ መልክዕ ኣለዎ። ቀዳማይ ሃገራዊ ናጽነት ምርግጋጽ፣ እቲ ካልኣይ ከዓ ሓርነታዊ ቃልሲ እዩ። ሃገራዊ ነጻነት ብምክያድ ጥራሕ ወይ ብምርግጋጽ ጥራሕ ኣብኡ ይውዳእን እዩ ዝብል ታሽሙ ነይሩና ማለት እዩ። ሕጂ ነቲ ሓርነታዊ ቃልሲ ከመይ ጌርና ንገልጾ ነርና እንድሕር ክንብል ኮይንና፣ ሕብረተሰብና ሰብ ብሰብ ምዝመዛ ዘይብሉ ሕብረተሰብ ክሳብ ነረጋግጽ ክንቃለስ ኢና ንብል ነርና። እዚ ኸ እንታይ ሓደ ጸገማዊ ዓይነት፣ ሓደ ኤርትራዊ ጸገማዊ ዓይነት ፍልስፍና ንኽተል ስለ ዝነበርና እዩ ማለት እዩ። ሕጂ ሃገራዊ ነጽነት፣ ተረጋጊጻ እያ። ግን እቲ ሓርነታዊ ቃልሲ ዶ ገለ ዶ ዝበሃል ኣብ ዘይቦትኡ እየ ዝብላኒ። ሕጂ እቲ ቃልሲ ሰብ ብሰብ ምዝመዛ ዘይብሉ ሕብረተሰብ ንምርግጋጽ ኣይኮነን። እንታይ ደኣ እቲ ሕጂ ነካይዶ ትካላዊ ቃልሲ ማለት እዩ፣ ነጻነት ናይ ወዲ ሰብ ምርግጋጽ፣ ካብ ራዕዲ ነጻ ዝኾነ ሕብረተሰብ ንምርግጋጽ፣ ሓደ ሓታታይ ዝኾነ ሕብረተሰብ ምርግጋጽ፣ መሰላቱ ክብርታቱ ነዚታት ገለመለ ኣሕሊፉ ዘይህብ ሕብረተሰብ ንምርግጋጽ፣ እዚ እቲ ቃልሲ ናህና ማለት እዩ ብሕጂ። እሞ ነዚ ክንገብር እንድሕር ኮይንና፣ ልክዕ ነቲ ታሪኽና ምልስ ኢልና ክንሪኦ ኣለና ማለት እዩ። ሕጂ ምልስ ኢለ እንድሕር ክርኢ ኮይኑ ታሪኽና፣ unfortunately እቲ ዝኸፈ ሸነኽ ናትና ዝሓሸ ውደባ ስለ ዝነበሮ ንሱ እዩ እቲ ስልጣን ዝመንዝዐ። Unfortunately ከዓ እታ ኤርትራ እውን ብዓመፅ እያ መፅያ። ሕጂ ብዓመፅ ወይ ብብረታዊ ቃልሲ እቲ ዝኸፍአ ሸነኽ ናይ ኤርትራውነት ማለት እዩ። ንሱ ዝያዳ ውዱብ ስለ ዝነበረ ነቲ ካልእ ነቲ ሃገር ክዕብን ክማዕብልን ዝኽእል ሓይልታት ሓራሪሙ ኣብ ስልጣን ኮፍ ኢሉ ማለት እዩ። ሕንቕ ኣቢልዋ ኣሎ ነቲ ዓዲ። ሕጂ ሕማቕ ዕድል ናይ ኤርትራውያን ስለ ዝኾነ ድማ ሃገር ኣብ ክንሃንፅ ኣብ ንጅምረሉ ግዜ ነቲ ዝነበረና ኣዝዩ ምዕቡል ባህሊ፣ ኣዝዩ ምዕቡል ክብርታት ነዚ ክንጥቀመሉ ኣይከኣልናን። ስለምንታይ? ዕድል ኣይከፈተን፣ ዓፂዎ ማለት። ዕድል ስለ ዘይከፈተ ነቲ ዝተፈላለየ ሕግታት ክሕግግ ዝኸኣለ ሕብረተሰብ ሓንቲ ክገብር ኣይከኣለን። ንምንታይ? ኩሉ እቲ እንታሽሙ ተወሲዱ ካብኡ፣ እቲ መካኒዝም ተወሲዱ ማለት እዩ። ሕጂ እቲ ሕጊ ንሱ ዝብሎ እዩ እቲ ሕጊ ማለት እዩ። ሃገርና ክንዲ በቲ ግቡእ ትመሓደር ብዲክሪ ትመሓደር። ብውሳኔ ወይ ብኣዋጅ ናይ ቤት ጽሕፈት ፕሬዚደንት ትመሓደር ሃገር ኮይና ማለት እዩ። ስለዚ እቲ ዝነበረና ምዕቡል ኣገባብ ኣቦታትና ቀደም ሕግታት ከውፅእዎ ከለዉ እንታይ እዮም ዝገብሩ ነይሮም? ቅድም ሓደ ኮንስቲትወንት ኣሰምብሊ ይገብሩ ነይሮም። ድሕሪኡ እቶም ለባማት ተኣኪቦም ረቂቕ ምስ ኣዳለዉ ብምሉእ እቲ ሕብረተሰብ ይዕደም። ክሳዕ እቲ ሕግታት ብምሉእ ዝፀሓፍ ዝስነድ ኣብ ባይቶ ተኣኪቦም ወላ ኣዋርሕ ይውሰደሎም ይካትዕሉ ነይሮም። ምስ ጸደቐ ግን እቲ ኩሉ ሕብረተሰብ ይኽተሎ ማለት። ሕጂ ንኣብነት እንግሊዝ ኣብ ኤርትራ ክኣቱ ከሎ ሓደ ካብቲ ዘስተውዓለሉ ነገር እንታይ እዩ? እዚ ሕብረተሰብ እዚ ካብ ናይ ካልእ ኣፍሪቃ ዝተፈለየ እዩ። ብሕጊ ተማእዚዙ ምኽኣል ዝለመደ እዩ ኢሎም ኣስፊሮም ኣለዉ ኣብቲ ጽሑፋት ናቶም፣ ኣብቲ ጸብጻባት ናቶም። እዚ እንታይ ማለት እዩ? ንሕና ሕብረተሰብና ካብ ቅድም እንተኾነ ከመይ ገይሩ ተማእኪሉ ብሕጊ ተማእዚዙ ከም ዝኸይድ ልምዲ ነይርዎ ማለት እዩ። እዚ እቲ እዚ መንግስቲ እዚ ኣስተቢሉ ነዚ ክብሪ እዚ ክርድኦ ኣይከኣለን፣ ክለልዮ ኣይከኣለን፣ ከዕምቆ እውን ኣይከኣለን። ስለምንታይ? ስልጣን ምሕሓዝ ስለ ዝኾነ እቲ ናቱ ዓላማ ማለት እዩ። ስለዚ በዚ ምኽንያት እዚ ኸ እቲ ዝኸፈ ሸነኽ ናትና ስልጣን ስለ ዝሓዘ ተዓፊና እታ ዓዲ ዘብለኒ ዘሎ ማለት እዩ። ሕጂ ኣብዚ ግዜ እዚ እንድሕር ክንሪኦ ኮይንና ንኣብነት ፍሪዶም ሃውስ ትበሃል ሓንቲ ጥዕና ሕብረተሰብ እትመራመር ማሕበር ንኤርትራ ምስ ኔፓል፣ ምስ ሳውት ሱዳን፣ ምስ ኢጅፕት፣ ምስ የመን፣ ምስ ሊብያ፣ ምስ በዓል ሶማል፣ ምስዚኦም እያ ታሽሙ ትገብራ። መዐቀኒ ኸ እንታይ እዩ? ፍሪ ፕሬስ የብሉ፣ ፌር ኢሌክሽንስ የብሉ፣ ማይኖሪቲ ራይትስ የለን፣ ሲቪል ሊበርቲስ የለን። ስለዚ እቲ ሃገር በዚኣ ታሽሙ ትኸውን ዘላ። ካብኡ ሕልፍ ኢልና እንድሕር ኣብቲ ህንፀት ናይ ሃገር እንድሕር ክንኣቱ ኮይንና ገና ኣይተጀመረን ዝብል ክትዕ ኣለና ነብወገን። ስለምንታይ እዚ ጉጅለ እዚ ልክዕ ከም ሓደ ባዕዳዊ መንግስቲ ነተን እቲ ዕደና ወይ ከዓ እቲ ማይንስ ናይተን ሃገር እናጓሕጉሐ እዩ ዝነብር ዘሎ እምበር ብሓደ ስትራተጂ ነታ ሃገር ንክሃንፅ ገና ኣይተበገሰን። ትምህርቲ ዚሮ እዩ። ምጣኔ ሃብቲ ናይቲ ሃገር ከዓ ምዉት እዩ፣ ዳርጋ የለን። እቲ ፖለቲካዊ ሃዋሁ ናይቲ ሃገር ከዓ ዕፉን እዩ። ስለዚ ምህናፅ ናይ ሃገር ኣይተጀመረን ዝብል ክትዕ እዩ ዘለና። ባርከስ ድሕሪ እቲ ምህናፅ ናይቲ ሃገር ክንጅምሮ እንድሕር ኮይንና ብዓብዩ እቲ ዝጎድለና ነገራት ክነስተብህል ኣለና ማለት እዩ። ዝጎድለና ነገራት እንታይ እዩ እንድሕር ክንብል ኮይንና ከም ሃገር ጠጠው ኢልና ኣለና። UN ስለ እትፈልጠና፣ ኣፍሪቃ ስለ እትፈልጠና ዳ እምበር ካልእ ወላ ሓንቲ እንታሽሙ የለ። እዚ ብዓመፅ ዝኸይድ መንግስቲ እዩ። ብዓመፅ ዝኸይድ መንግስቲ ጥራሕ እዩ ንደቂ ሃገር ከውሕሳ። እቲ ምጣኔ ሃብቲ ንኣብነት ኣብ ሓደ ትሕት ዝበለ ሕብረተሰብ እንድሕር ርኢና፣ ወላ ንኣብነት ሓደ ኣብ ጓስነት ዝተመርኮሰ ሕብረተሰብ እንድሕር ርኢና ወይ ከዓ ኣብ ሕርሻ እንድሕር እቲ ኣብ ከባቢኣ ዘሎ ሕርሻ ነታ ዓዲ ክምውላ ክቕልባ እንድሕር ዘይክእል ኮይኑ እታ ዓዲ ትግዕዝ እያ። ስለምንታይ? እቲ ምጣኔ ሃብቲ ነታ ዓዲ ከንብራ ኣይክእልን እዩ። ጓስነት እውን እንድሕር ኮይኑ ሳዕርን ማይን እንድሕር ዘይብሉ ይጉዕዙ እዮም እቶም እንታሽሙ። ኤርትራ ከዓ ሕጂ ንደቃ ክትዕንግለሉ ትኽእል ምጣኔ ሃብቲ የብላን። እታ ዓዲ ከምቲ ደጋጊምና ዝገለፅና ቅድሚ ሕጂ ኣብ ስታይ እያ ዘላ፣ ኣብ ረሚታንስ እያ ትነብር፣ ወይ ካብ ደገ ብዝመፀ ገንዘብ ወይ ከዓ ካብቲ ስትራቴጂክ ቦታ ተቐመጥ ስለ ዝኾን ካብ ዓራብ ዶ ካብ ገለ ዶ ካብቲ ነቲ ግርጭታት ናይቲ ከባቢ መዝሚዝካ ገለ ገንዘብ ምእካብ ዶ ኣብዚታት እያ ተመርኩሳ ዘላ እምበር ስሩዕ ምጣኔ ሃብታዊ ናብራ ኣብታ ዓዲ እቲኣ የለን። እዚ እቲ ኩነታት ንሕና እምበኣርከስ ድሕሪ 27 ዓመት እምበኣርከስ እዚ እዩ። ሕጂ እዚ በቲ ብሸነኽቲ መንግስቲ እዩ። ብሸነኽቲ ተቃውሞ ምርኣይ የድሊ። ስለምንታይ? ነቲ መንግስቲ ጥራሕ ክንከስስ እንድሕር ኮይንና ወላ we're not gonna go anywhere። ኣብ ንኸዶ ቦታ ሽም የብልና። ተቃውሞ እውን እንድሕር ርኢና ኣብዚ 27 ዓመት ዝሓለፈ ብዙሕ ዝደፍኣሉ ነገራት የለን። ገለ ተመቃቂሉ እዩ ዘሎ። ነናሕድሕዱ እዩ ዝጠማመት፣ ነናሕድሕዱ እዩ ዝባላዕ። ካብ ግዜ ናብ ግዜ ኸ እናተፈናጨለ እዩ ዝኸይድ። እቲ ሲቪካዊ ማሕበራት እንተኾነ በብወገኑ እዩ እንታይ ተስፋ ዘለዎ ፍሕፍታ የርኢ ኣሎ። ግን I hope እዚ ቀፃሊ ክኸውን። ካብኡ ሓሊፉ ግን ኣዝዩ እቲ ተቃዋማይ ሓይሊ እውን እንተኾነ ኣብ ሓደ ድኽም ዝበለ ኩነታት እዩ ዘሎ እሞ ነዚ ክንቅይሮ ኣለና። ስለዚ ብሓፈሽኡ ብኩሉ ሸነኽ ክሪኦ ከለኻ ንትእዛዝ እዚ እዩ እቲ ብወገነይ ዝረኣየኒ። Thank you። ግርም፣ ቅድሚ ናብቲ ቀጻሊ ሕቶ ምቕራበይ ኣብ ከባቢኹም ብዙሕ ምንቅስቃስን ድምፅታትን ስለ ዘሎ ቁሩብ ተቆጻጸርዎ። ናብ ካልኣይ ሕቶይ ክምለስ ኪዳነ፣ ኣብ ዝጠቐስካዮ ብዛዕባ ናይ ዝሓለፈ 27 ዓመት ሚዛን ብሓጺር ብዛዕባ ጸጋታት ጠቒስካ ነይርካ። ስለ ዝኾነ ኣነ ክብሎ ዝደሊ እንታይ እዩ፣ ክሳብ ሕጂ ጸጋታት ሃገር ብምሉእ ተጠቒምናሉ ዶ? ከይንጥቀመሉ ዝዓግተና ነገር እንታይ እዩ ኣብ ዝብል እስኪ ንዘራረብ። እወ፣ እቲ ጸጋታት ሃገርሲ ቀዳማይ ኣብ ኤርትራ እቲ ሰብኣዊ ጉልበት፣ ተባላሓቲ ሰብኣዊ ጉልበት ዘለዎ ሕብረተሰብ ተባሂልና ኢና ንፍለጥ። ዋላ ኣብ ማእከላይ ምብራቕ፣ ዋላ ኣብ ሱዳን፣ ዋላ ኣብ ኢትዮጵያ ክንስደድ ከለና ከም ቀንዲ ሓርኮትኮት በሃልቲ፣ ተባላሓቲ፣ ዘመናውነት ዝጸምእ ህዝቢ ኢና ንፍለጥ ነርና። እሞ ሓደ ካብቲ ንናጽነት ማለት ክንጎይ፣ ነቲ ቴክኖሎጂ፣ ነቲ ዘመናውነት ናይ ዓለም ከነርክቦ ስኒ ካብ ምስ ኢትዮጵያ ኮይናስ ንበይንና ዝያዳ ክንጎይ ንኽእል ኢና። እዚ ትሕዝቶ እዚ ነይርዎ እዩ እቲ ሃገራዊ ቃልስና። እሞ ሕጂ ድሕሪ ናጽነት ኤርትራ ከዓኒ ኩሉ ኤርትራዊ ኣብ ደገ ዝተማህሮ፣ ኣብ ደገ ዘጥረዮ ሒዙ ንዓዱ ኸይዱ። እሞ ኣብኣ ኸዓ ጸኒሑ እቲ ምሕደራ፣ ኣብ ኣስመራ ዘሎ ምሕደራ፣ "እዚ ገንዘብ እዚ ካበይ ኣምጺኻዮ? እዚ ኣብዚ ጉዳይ፣ ኣብዚ ቢዝነስ ዘየእትወና" ገለ እንዳበለ ኩሎም ናቶም ናይ ወፍሪ ባህግታት ተቖጽዩ። እንደገና ገሊኦም ናብ ኢትዮጵያ ተመሊሶም፣ ኩሎም ነጋዶና ኸዓ ኣብ ኣፍሪቃ ኮለል ይብሉ፣ ብላዕ ክህቡ ይውዕሉ ኣለዉ። እሞ ነታ ቀንዲ ሰብኣዊ ጉልበት ብደረጃ ትምህርቲ እውን ከማዕብለልና ኣይከኣለን። ንሕና ካብ ከባቢና ዝሓሽና ዝነበርና፣ ሕጂ ካብ ከባቢና ዝደሓርና ኮይንና። ነቲ ባህልና ኸዓ ምትእምማን ዝኣድማሱ ባህሊ ነይርና። መንሕናስ ሓቀኛ ቂም ደይ፣ ታሽም ደይገብር፣ ከምዚ ዝተኣማመን ምትእምማን ጠቒምና እዩ ክንስዋዕ ብሓባር ዓዲ ክንሃንጽ። ነታ ናይ ምትእምማን ዝኣድማሱ ባህሊ ኸዓ ደምሲስዋ። ናይ ራዕዲ ሕብረተሰብ፣ ናይ ፍርሒ ሕብረተሰብ፣ ካብ መሓዝኡ፣ ካብ መማህርቱ፣ ካብ ስድራ ቤቱ ዝፈርሕ ኤርትራዊ ውልቀ ሰብ፣ ናብዚ ነገር እዚ ተኣሽሙ ኮይና እሞ፣ ካልእ እቲ ባሕሪ ሓደ ካብቲ ዓበይቲ ጸጋታት ነይርና። ዋላ ነጻነታዊ ቃልሲ ከነለዓል ከለና እውን ወደባት ዓደይ እቲ መብዛሕትኡ ተኣሽሙ ዝነበረ። ባሕሪ ብክልተ ሸነኹ፣ ሓደ ብኣህጉራዊ ሸነኽ ብዙሕ ንግድታት ክነካይደሉ ንኽእል። ክልተ ብዞባዊ ሸነኽ ዋላ ንሱዳን ዋላ ንኢትዮጵያ ብዙሕ ቁም ነገር ክንገብረሉ ንኽእል ነበርና። ብሰንኪ ምሕደራ ኣስመራን ብሰንኪ ካልኦት ናይ ግዳም ሓይልታትን እነሀ ባሕርና ከምታ ዝፈከርዋ፣ መስተያ ግማል ዶ ዋላ ገለ መለ ኮይና ተሪፋ። እሞ ስለዚ እቲ ሰብኣዊ ጉልበት፣ እቲ ባህርያዊ ሃብትታት ከም እኒ ባሕሪ፣ እታ ስድራ ቤት፣ እቲ ኤርትራዊ ውልቀ ሰብ ኣብ ሕቶ ምልክት ኣትዩ 27 ዓመት ክንጥቀመሉ ይከኣልና። እቲ ቁጠባ ናህና ሚሊታራይዝድ ኮይኑ ዝርከቡ። ንሕና ካብ 50ታት ጀሚርና ኣብ ኩናት ስለ ዝነበርና ክንጎይ ነይርና ዘመናዊት ሃገር ክንገብር። ልክዕ። ሕማቕ ዕድል ግን፣ ኮንስትራክሽን የለ፣ ቢዝነስ የለ፣ እንደገና ይዕጾ ኣሎ ድኳናትን ካልእ ነገራትን። ሕጂ ናይ ትምህርቲ በኾራ ነይርና ክንምልኦ ይከኣልናን። ስለዚ እቲ ብግብሪ ክንመዝኖ ከለና ስኒ ሕሰም እዩ ናብ ፍልሰት ናይ መንእሰያት ዘምጻልና ዘሎ እሞ ጸጋታት ሃገር ድሕሪ ሕጂ ዳ ተተጠቐምናሉ እምበር ክሳብ ሕጂ ኣይተጠቐምናሉ እውን በሃላ እያ። ይቐኒየለይ። ግርም፣ ክብረ ኣብ። እወ፣ ኣነ፣ ሓንቲ ኣብነት ከምፅእ ደሊ ብጣዕሚ ኣገዳሲት ኮይና ተሰሚዓትኒ። ኣብዚ ሓደ ሊብያዊ ኣሎ ኣነ ዝፈልጦ፣ እዚ ኮንስትራክሽን እዩ ዝሰርሕ። ኣብ ገዛይ ገለ ፀገም ስለ ዝነበረኒ መፂኡ እናሰርሐ ከሎ፣ "ስማዕ እስኪ" ይብለኒ ኣሎ፣ "ኣብ ዓድኹም ፔትሮል ኣሎ ዶ?" ይብለኒ ኣሎ። ንሕና ንፈልጦ ብደገ የለን፣ ኣብ ውሽጢ ብትሕቲ መሬት ከዓ እንታይ ከም ዘሎ ይንፈልጥን ኢና ኣብሎ ኣለኹ። ሕጂ እንታይ ይብል ኣሎ? "ደሓን ትሕቲ መሬት፣ ትሕቲ መሬት ይኹነልኩም፣ ኣብኡ ኣይውፃእ፣ እንድሕር ወፂኡ ሽግር እዩ ኢሉ። ንህልካ እንዶ ንሕና፣ ኣነ ሊብያዊ ከለኹ ኣብ ተሰዲደ ኣለኹ፣ እዚ እንታይ ኮንስትራክሽን ሰርሕ" ኢሉ። ሕጂ እቲ ፔትሮል ሲ ከርስ እዩ ይብል ኣሎ ማለት እዩ። እሞ እቲ ፀጋታት ናይ ሃገር እውን፣ እንታይ ማለት እዩ? እንተ ደኣ ብግቡእ ተጠቒምካሉ ንጥቕሚ እቲ ሃገር ውዒሉ፣ እወ እቲ ፀጋታት፣ እቲ ናቹራል ሪሶርስስ ማለት እንጂ፣ እዚ ብጣዕሚ ኣገዳሲ እዩ። ኣብ ህንፀት ናይ ሃገር እውን ኣፀቢቑ ክሕግዝ ዝኽእል እዩ። ሕጂ፣ ወርቂ፣ ከምቲ ንሰምዖ፣ ኣብ ክልተ ሰለስተ ቦታታት ይሕፈስ ኣሎ። እቲ ኣበይ ኸይድ ግን ዝፈልጥ ሰብ የለን። ብዘይካ ክልተ ሰለስተ ሰባት፣ እቲ ሃገር እውን ንባዕላ፣ ትፈልጦ ነገር የለን። ሕጂ እቲ ኣብዚ ቀረባ ግዜ ከም ዝሰምዖ ብርሃነ ኣብርሃም ዝበሃል፣ ናይ ኢኮኖሚ ሚኒስተር ዝነበረ በዚ ጉዳይ እዚ ሓቲቱ ደስኪሉ በይ ከም ዘሎ ከማን ኣይፍለጥን እዩ ማለት እዩ። እዚ ክትሓትት እውን ኣይትኽእልን ኢኻ። እዚ እቲ ናይ ህግደፍ ፀገም። እሞ እቲ ፀጋታት ናይታ ሃገር ብሕልፊ እቲ ናቹራል ሪሶርስስ፣ ሪሊ ንጥቕሚ ናይታ ሃገር ይውዕል ከም ዘየሎ ንፈልጥ ኢና። እሞ ካብኡ ሓሊፉ እቲ ፀጋታት ናይቲ ሕብረተሰብ፣ ብልጫታት ናይቲ ሕብረተሰብ፣ እዚ እውን እንተኾነ፣ ብግቡእ እቲ መንግስቲ ስለ ዘይጥቀመሉ ወይ ብግቡእ ስለ ዘይተሰርዐ ወይ ብግቡእ ስለ ዘይተኸናኸናዮ ክዓብን ክስስንን ነቲ ሃገር ክጠቅምን እውን ኣይኽእልን እዩ። ስለዚ ከምቲ ኪዳነ ዝበሎ እቲ ናይ ተበላሓትነት ኤርትራውያን ብኡ ኢና ንፍለጥ ነርና። እታ መስፍናዊት ኢትዮጵያ እውን ከይዘምነወት ከላ፣ ገና መስፍናዊ ደረጃ ከላ፣ እቶም ሓደ ክልተ ካብ ኤርትራ ዝኸዱ መካኒክ ይኹን ናይ ኤሌክትሪክ ፍልጠት ዘለዎም ይኹን እቶም፣ ናይ ካርፐንትሪ ወይ ከዓ እቲ ናይ ፕላምቢንግ፣ እዚኣቶም እዮም ነተን ሓደ ክልተ ከተማታት ሽዑ ዝጅምራ ዝነበራ ማለት እዩ። እዚኣተን እንታይ ሕጂ ንኣብነት ገለ ሓደ ኣኮ እዩ፣ ንኣብነት ሓደ ናይ ቴሌኮሙኒኬሽን ኣብ ኣስመራ ቁሩብ ፍልጠት ነይርዎ፣ ኣዲስ ኣበባ ከይዱ ክሳዕ ክንደይ ነገራት ሰሪሑ ማለት እዩ ውሽጢ ኢትዮጵያ። እሞ እንታይ ንማለት እዩ እዚ፣ ፀጋታት ናይቲ ሕብረተሰብ ብግቡእ እንድሕር ዘይሰሪዕካዮ፣ እንድሕሪ ንጥቕሚ ናይቲ ሃገር እንድሕሪ ዘይወጊንካዮ፣ ንጥቕሚ ክውዕል ኣይክእልን። ህግደፍ ግን እንታይ ገይሩ እንድሕር ክንብል ኮይና፣ ነቲ ፀጋታት ናይቲ ሕብረተሰብ ኣክቹዋሊ ዲግሬድ እዩ ገይሩ፣ ንታሕቲ እዩ ኣውሪዱ። ስለምንታይ? ምጥቃም ጥራሕ ዘይኮነ ድሂልዎ። ስለዚ ንሱ ዝደልዮ መንገዲ እዩ ከዓ ዝሰርዖ። እሞ ሃገራዊ ናይ ብሓቂ ንሃገር ህንፀት ከገልግል ኣይክእልን እዩ። ዲግሬድድ እንድሕር ኮይኑ ንህንፀት ናይቲ ሃገር ከገልግል ኣይክእልን እዩ ማለት። እሞ ሕጂ እቲ ሕብረተሰብ ኣብ ተዳህለ ኩነታት እዩ ዘሎ። ሕጂ ኣብ ኤርትራ ዝኾነ ይኹን ናይ ፈጠራ ወይ ናይ ገለ ወይ ናይ ገለ ወስታታት ኣይንርእን ኢና። ኣብ 60ታት ኣብ 70ታት እንድሕር ክንሪኦ ኮይንና ገለ ገለ ሰባት ናይ ሓፂን ቁሩብ ኣፍልጦ ዘለዎም ነታ መዓልትን ለይትን ዝሰርሕዋ ጥራሕ ኮን ነዚኣስ ሞዲፊካል ክንገብራ ኣለና ዝበሃል ፈኸራ ነይሩ ማለት እዩ ኣብ ኤርትራውያን። እሞ ኩሉ ግዜ በቲ ዝተምሃርካዮ ወይ ትፈልጦ ዕግበት ኣይነበረን። ሓድሽ ነገር ወይ ከዓ ነቲ ትፈልጦ ነገር ኣብ ዝለዓለ ደረጃ ክተብፅሖ ምፍታን ነይሩ። ኣብ ሜዳ እዚ ብጣዕሚ እዩ ጠቒሙ፣ ብጣዕሚ እዩ ጠቒሙ ንክልቲኡ ውድባት ማለት። እሞ እዚታት ሕጂ ኣብዚ ሕጂ ንሪኦ ዘለና ኩነታት ኩሉ ዝተገበተ እሞ ከዓ ብሓደ ውልቀ ሰብ ብዊንታ ናይ ውልቀ ሰብ፣ ናይ ሓደ ውልቀ ሰብ ኣብ ትኸይድ ሃገር እዚታት ኩሉ ንጥቕሚ እቲ ሕብረተሰብ ይኹን ንምዕባለ እቲ ሃገር ይኹን፣ ክስራዕ ወይ ከዓ ክንጥቀመሉ ኣይንኽእልን ኢና ማለት እዩ። Thank you። ጽቡቕ ኪዳነ፣ ኣብዚ ዝውስኽ እንተዘይብልካ ናብቲ ቀጺሉ ክሓቶ ዝደሊ ክንከይድ። እሱ ድማ ብዛዕባ ህንጸት ሓዳስ ሃገር እዩ። መረዳእታና ከመይ ነይሩ ብዛዕባ ህንጸት ሃገር ክንብል እንከለና ኣብ ቃልስን ድሕሪ ናጽነትን እውን ብመሰረት እቲ ዝነበረና መረዳእታ ሎሚ ኸ ከመይ ኣሎ? ናበይ ገጹ እዩ ዝኸይድ ዘሎ? እወ፣ እቲ ኔሽን ቢልዲንግ ስኒ ምህናጽ ሃገር ኤርትራሲ ኣብ ኣእምሮና እንድያ ዘላ። እቲ ጌና እቲ ትሕተ ቅርጻታት ኣይተሰርሐን ናይቲ ሃገር። ሃገር ክንሰርሓ እዩ እቲ መደብ ነይሩ እሞ፣ እዚ ጉዳይ እዚ ኣሕጺረ ክገልጾ፣ እቲ ኣብ ስልጣን ዝመጸ ሓይሊ ኣተኣታትውኡ ናይ 60ታት ነይሩ። ኣተኣታትውኡ ናይ ኮሚኒስት ኣተኣታትዋ፣ ናይ ስሉስ ዓለም ቨርዥን ነይሩ። ኣተኣታትውኡ ከም ናይ በዓል ሰዳም፣ ከም ናይ በዓል ቀዛፊ ነይሩ። በዓል ቀዛፊ፣ በዓል ሰዳም ሃብቲ ሃገር፣ ባህርያዊ ሃብቲ፣ ኦይል ገለ ይሽፍኖም ነይሩ ነቲ ጉድለታት። ኣባና ግን ዝሽፍን ነቲ ጌጋታት የለን። ሕጂ ምጽእ ኢሉ ፓራስቴታል ኢንስቲቱሽንስ ገይሩ፣ ትካላት። ሕጂ ምህናጽ ሃገር መጀመርያ ሓልና ብምንታይ እዩ ክጅመር ነይርዎ? ብትካላዊ ኣከያይዳ፣ ሕጋዊ ኣከያይዳ። ርኽክብ እታ ደውላን እቲ ውልቀ ሰብን ሕጉግ ክኸውን ነይሩ። ሽዑ ዝውረስ ትካላት፣ ዝውረስ ትካላት። 400 ዓመት ዝገበራ ናይ ምዕራብ ሃገራት፣ ዌስትፋልያ ስቴት 1645 ድያ ገለ እያ ነይራ። እታ መጀመርያ ስቴት። ኩሉ ግዜ ምንታይ ኣለዋ? ኣብ ኔሽን ቢልዲንግ፣ ኣብ ምህናጽ እቲ ትካላት፣ ትካላት፣ ትካላት። ሕጂ ንሕና ኣብ ክንዲ ትካላዊ ኣረኣእያ፣ ትካላዊ ኣረዳድኣ፣ ሃገር ማለት ትካል ምዃና ረሲዕና፣ ውድባዊ ኣረኣእያ። መን ስዒራ፣ መን ኣይተሳዕረትን፣ መን ተዓዊታ፣ መን ኣይተዓወተትን። ሕጂ ካብ ፊውዳል ሕብረተሰብ ስለ ዝመጻና፣ ኣረጊት ኣረኣእያ እዩ ዘለና። ናይ ዕንትርና ኣረኣእያ እዩ ዘለዎም በዓል ሓውና ኢሳያስ። መን ዓንተር፣ መን ዘይዓንተር። ዋላ ክትካታዕ ከለኻ፣ ዋላ ንስኹም 30 ዓመት እንታይ ጌርኩም፣ ክላ ንስኹም ከምዚ እንታይ ጌርኩም፣ ክላ ንስኹም ከምዚ፣ ናይ ምንኣስ፣ ናይ ምንጻል። ሕሰቦ እንዶ፣ ሰለስቴና ናብ ርሑቕ ካይከድና፣ 38 ዓመት ተነጺልና ካብ መስርሕ ፖለቲካ ኤርትራ። ኦኬ። 1980 ጀሚርና፣ ድሕሪ ኲናት ሕድሕድ ዘጥፋእና ኣጥፊእና፣ ነቲ ሃገራዊ ሓይሊ ቅድሚ ዓይንና ተቐንጺሉ፣ 38 ዓመት ተነጺልና። ሕጂ ህዝቢ ኤርትራ ካብ ዓቕሙ ይንጸል ኣሎ። ሕጂ ንሕና እንታይ እዩ ደዋጽኣና? መጽሓፋዊ ኣተኣታትዋ ኣይኮነን፣ ውልቃዊ ኣተኣታትዋ ኣይኮነን፣ ውድባዊ ኣተኣታትዋ ኣይኮነን፣ ተባላሓቲ ኣተኣታትዋ እዩ ንዓና ዘዋጽኣና። ሞዴል ንዓና ዝመስል ሕብረተሰብ እዚ ኣሎ ኣብ ኣፍሪቃ ክንጥቀመሉ ንኽእል ገለ ክንብል ኣይንኽእልና። ካብቲ ኣድማሳዊ ሕብረተሰባዊ መሰላት ወጻኢ ኣብ ምህናጽ ሃገር ዝመጸ ነታ ሃገር ዝምልከት ተባላሓቲ ኣተኣታትዋ ኢና ክንኣቱ ነይሩና። ንሕና ግን ናበይ ከድና? ናብታ ናይ 60ታት። ንሕና ናበይ ከድና? እቲ ዝለዓለ ሞዴል ዝተጠቐምናሉ ውድብ ህዝባዊ ግንባር ካብ ጸላኢ ብረት እንዳመንዘዐ፣ ድፋዕ ህድሞ እንዳሰርሐ፣ ብላ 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 ብላ። እቲ ናይ ሳሕል ናይ ምግዳል ተመክሮ፣ ናይ ጎሪላ ተመክሮ ነዚኣ ጥራሕ እዩ ዝመጽእ። ከመይ ገይሩ ይሽቅጥ ነይሩ? ካብ ግሪክ ቢራ ኣምጺኡ ኣብ ስዑድያ ሸጦ ነይሩ። ሕጂ ነቲ ኮንትሮባንዳ ንሱ ዝገብሮ ነበረ፣ ከም መህነጺ ሃገር ተጠቐመሉ። ብኮንትሮባንዳ ሃገር ክትሃንጽ ኣይትኽእልን ኢኻ። ናብ ኣሉታዊ ነገር ከይከይድ እንታይ እየ ክብል ደልየ? እታ ቀንዲ ነገር ስኒ፣ ስለምንታይ ሕጂ ዋላ ሱዳን፣ ዋላ ኢትዮጵያ፣ ዋላ ምዕራባውያን፣ ዋላ ሚድል ኢስት ስለምንታይ ምስ ምሕደራ ኣስመራ ክራኸቡ ዘይደልዩ? ምኽንያቱ ዕዋላ መንግስቲ ኣይተኣማመነሉን ኢኻ። ስታንዳርድ ኣከያይዳ የብሉን። ኮንትሮባንዳ ስለ ዝለመደ። ሕጂ ምህናጽ ሃገር ቀሊል ኣይኮነን። ሰልካ ካብ ጀብሃ፣ ካብ ሻዕብያ እንዳተበገስካ ኣይኮነን። ነቲ ሃገር ክትፍንዎ ኣለካ። ባዕሉ ከተንፍስ። ነቲ ሃገር ክትፍንዎ ኣለካ። ክሓስብ፣ ክባላሓት፣ ብመሰረት ኩነታቱ ክሳተፍ። ሕጂ ሓደ ጉጅለ ወይ ሓደ ውልቀ ሰብ ጉጅለ ክንብሎ ከማን ንህግደፍ የሸግረና እዩ። ሓደ ውልቀ ሰብ ሃገር ክሃንጽ ኣይክእልን። እንታይ ኢሉ ሳልሕ ያይ ነብሱ ይምሓር፣ እዚ ውድብ እዚ ኣድማዒ፣ ጽፉፍ፣ ኤፊሸንት ዝዓይነቱ ስእሊ ነይርና ኣብ ደገ ከለና፣ ኣብ ውሽጢ ምስ ኣተና ግን ንኸይሰርሕ ዝተሰርሐ ውድብ ኢልዎ። ምኽንያቱ መርፍእ ክትገዝእ ቤት ጽሕፈት እንታይ እዩ ዝበሃል? ፕረዚደንት፣ ንዝኾነ ቤት ጽሕፈት ፕረዚደንት፣ ቤት ጽሕፈት ፕረዚደንት ኮይኑ። ሕጂ ባዕሎም እንታይ ይብሉ? ሓሳዳት እዮም ገለ ብሎ። ንሓደ በሊሕ ነጋዳይ ገለ ተሪኦም ጠጠው ከብልዎ ኣለዎም። እንታይ ማለት እዩ እቲ ሓሳዳ? ካበይ እዩ መፂ እዚ? ከመይ እዩ? I don't know። እዚ ስኮላርሊ ስፒኪንግ፣ ከምታይ ተርሚ፣ ከምታይ ኣምር እዩ፣ ካበይ መፂ? ኢቭል ኢንቴንሽን። መንግስቲ ዶ የተባብዕ፣ ቀረፅ የዋህልል እምበር። ሕጂ እዚ መንግስቲ እዚ ከሕፅረልኩም፣ ኤሌክትሪሲቲ፣ መጓዓዝያ፣ ትራንስፖርቴሽን፣ ወፃኢ ኢዱ ክእክብ ነይሩ። ንሃገር ህዝቢ እዩ ድሃንፃ፣ መንግስቲ ይኮነን። ብዝለዓለ ደረጃ መምህር ዘርኡ ተመኪርና ኢና ራሻ ወርሒ በፂሖም። እታ ስቴት ብጣዕሚ ተኣሽሙ ነይራ። እቲ ህዝቢ ግን ድሕሪት ነይሩ። ንድሕሪት ተመሊሳ ንህለ ካብ ወርሒ። እወ፣ እንታይ ኢሉ እቲ ራሻዊ? ኣንታ ኣብ ወርሒ በፂሕኩም ሲ ከምዚ ዓይነት ማኪና፣ ምኽንያቱ ላዳ ክትከፍታ ከለኻ ዝሆል ማዕፆ ደድሕሬኻ መፅእ። ዋ ኢልዎም፣ they pretend to pay us, we pretend to work ኢልዎም። ኣይከፍሉናን እዮም። ከምዚ ዝኸፍሉና መስሉ፣ ንሕና ከዓ ኣይንሰርሕን፣ ንሰርሕ ንመስል ኢሉ። ሕጂ ኸ፣ እቲ ኮነ እቲ ኤርትራ ካብ 50ታት ጀሚራ ኣብ ኩናት ነይራ። ናብ ኩናት ከም ትቕፅል ገይርዋ ሓውና ኢሳያስ። እሞ ህግደፍ ናይ እንታይ ዝበሃል ምርፃም ሓይሊ እዩ። ናይ ምርፃም ሓይሊ እምበሪ ናይ ምህናፅ ሓይሊ፣ ናይ ሰላም ሓይሊ፣ ናይ ኣይህብን እዩ፣ ይወስድ ጥራሕ። ደቁ ተጋደልቲ ወሲዱ ታሽሙ ገብሮ ነቲ ናይ ህዝብና ድልየት ናይ ናጽነት ደቁ ክኸፍለሉ ዝነበረ ድልየት ንዓኣ መዝሚዙ፣ ሕጂ ቀጺሉ ኣብ ቀጻሊ ኩናት፣ ኣብ ቀጻሊ ውግእ፣ ኣብ ናይ ጎሪላ ታሽሙ እንታይ ኢልዎም፣ ዋል ኣካል ካይከድኩ። ሕጂ ሓልና እቲ ምህናጽ ሃገር ኣይተጀመረን ምሽ ኢሉ ሓውና ክብረኣብ። ካልእ ከዓ ኢሉ፣ 27 ዓመት ክንመዝን እንተኮይና እንከላይ ነብስና ኢና ንመዝን፣ መንግስቲ ጥራሕ ኣይኮነን ኢሉ። እዚ ናይ ብሓቂ ለባም ዘረባ እዩ። ሕጂ ንሕና እዛ ከም እንታይ ኢና፣ ከም ናይ ንጋባእ ምንቅስቃስ ኣብቲ ናይ መከራ ኹምራ ናይ ኤርትራ እጃምና ከነልዕል ኣለና። 38 ዓመት ህግደፍ በልዎ፣ ኢሳያስ ኣፈወርቂ በልዎ፣ ነጺልና ካብ ህዝቢ ተነጺልና። እንድሕር ሕጂ ካብ ህዝብና ከይንንጸል እንታይ ክንገብር ኣለና? ዝሓለፈ 27 ዓመት ከይንደግሞ ክንመዝኖ ኣለና። ብኣና ክንጅምር ኣለና። ንኩለን ውድባት ናይ ተቃውሞ፣ ሲቪካዊ ማሕበራት፣ ብፍላይ ከዓ ነቶም ኣሕዋትና ደገፍቲ መንግስቲ ኤርትራ 27 ዓመት ክመዝንዎ ኣለዎም። ባንዴራ እንዳኸደነ ሳዕስዑብ ክንዲ ዝብሎም ዓመት ዓመት፣ ሕጂ ንሶም እውን ከማና ጭቁናት እዮም፣ ወላ ሓንቲ ይገብርዎም። ኣብ ምርጫ ይገብሩ፣ ተኣሽሙ ይገብሩ፣ ካባና ንላዕሊ ዝተጨቆኑ እዮም። እሞ እሶም ከዓኒ፣ 27 ዓመት ክመዝንዎ እሞ ነቲ ውድቦም ይኣክል 27 ዓመት ፈቲንካ ንህዝቢ ረክብ ክብልዎ። ስለዚ ኩላህና ካብ ኢሳያስ ጀሚርካ ክሳዕ ታሕቲ ኩላህና ፈሽልና እንዲና ፍሽለትና ክንመዝን ናይ 27 እሞ ምህናፅ ሃገር ማለት ከዓ ተኣኪብና። ስለምንታይ ዲና ንጋባእ ኢልና ንሕና? በየን ንጅምር? ኣየናይ ብሱል ኣጀንዳ? ኣየናይ ጥረ? ኣየናይ ደሰማምዓና? ከነናዲ ኮይና ንጋባእ ኢልና። እሞ ህንፀት ሃገር ኣይከኣልናዮን። ትርጉም ዜግነት ኣይተዛረብናሉን። ቅዋማዊ ካይዳ ንኸይድ የለናን። ኔሽን ቢልዲንግ ግን ዕረ ይጥዓመና ሽኮር፣ ትካል ምህናፅ፣ ትካላዊ ኣከያይዳ ምህናፅ። ዋላ ሓንቲ ትውረስ ትካል ኣብ ህግደፍ የለን። ትምህርቲ ሓይልና ክንጅምሮ ኢና። ሕክምና ክንደይ ሰብ ይመውት ኣሎ፣ ሓይልና ክንጅምሮ ኢና። ኢሚግሬሽን ትሪኦ ኣለኻ፣ ገንዘብ ይገብሩሉ ኣለዉ። ናይ ኮሎኔላት ገንዘብ ዝገብሩሉ ትካል እዩ ኢሚግሬሽን። ከምዚ ዓይነት ኢሚግሬሽን ከነካይድ ተኮይና እንድሕር ሕጂ ናይ ኢሚግሬሽን ሲስተም ናይ ህግደፍ ክንወርሶ? ኖ። ናይ ፖሊስ ሲስተም ብዘይ ሕጊ ይእሰር ኤርትራዊ ዝውረስ ኣሎ? ኖ። ሕጂ እዚ ንዑ ክቋጻጸራ ነቲ ሃገር ደናዳይ ከማን ቁሩብ ውክልና ፈልጥ ነይሩ እቶም ኣካውንታንት። ሃይለ ስላሴ ችሎት ጥራሕ ኢሉ እቲ ሚኒስተሪያል እቲ ሚኒስተርስ ናቱ ሰርሑ እዮም ነይሮም። ችሎት ከማን ተመኺሩ እዩ ኣትዋ ነይሩ። እሞ ከምዚ ዓይነት ፍጹም ቁጽጽር ተራእዩ ኣይፈልጥን ኣብ ኤርትራ። ኣንተ ወይ እንታይ ኢልዎ ተስፉ? እንግሊዝ ጥራሕ ኣይኮነን፣ ዋላ ጢልያን 1938 19 ገለ ጸብጻብ ምስ ሃብዎ፣ እዚ ህዝቢ እዚ ብሕጊ ዝኸይድ ህዝቢ እዩ፣ ናይ ጢልያን ናይ ገለ ሕጊ የድልየኒ ምስ በልዎ፣ እዛ ሰብ ኩልኹም በሉ ሕጊ ግበሩ ኢሉ በዓል ሕጊ ለጎጭዋ፣ በዓል ገለ ቀስ ኢሉ ዴቨሎፕድ ዝኾነ እዩ። 1938 19 ገለ መለታት። እሞ ሕጂ እንታይ እየ ክብል ደልየ? እቲ ዝነበረ ትካል ካብታ ስድራ ቤት ጀሚረ ከማን ጠጠው ኢሉ፣ ምሽ ትካላዊ ኣካይዳ ክህነጽ፣ እቲ ዝነበረ ትካል ክውን ተሃሪሙ። ስለዚ ህንጸት ሃገር እንታይ ማለት እዩ? ሃልና ብደረጃ ሃገር፣ ብደረጃ ባይቶ፣ ብደረጃ መጽናዕቲ በዚ ክንኣትዎ እሞ ብዘተኣማምን ኣካይዳ ክንትርጉሞ። ማለት እቲ ንሕና ማለት ስኒ ኣንተ ወይ እንታይ ይብለን ነይሩ ወተስፉ? እስኻ ዶብ ናይ ባድመ ትዛረብ ኣለኻ። ናህና ናይ ንሕና እንታይ ማለት እዩ? ትርጉም ናይ ንሕና ዶብ ናይ ቫልዩስ የድልያ ኣሎ ኤርትራ ኢሉ ተቋይቑና። ኣይትቋየቆኒ ንገሮም ንህግደፍ ኢለዮ። እቲ ንሕና ብምንታይ ክጅመር ኣሎ? ባድመ ተታሒዛ፣ እቲ ኣብቲ ዓዲ ሙሩግ ዘሎ ዓፋርን እቲ ኣብ ቃሩራ ዘሎ ትግረን ንሕና ኢሎም ዝሰማምዕሉ ቫልዩስ እዘታት ክህሉ ኣለዎ። እቲ ንሕና ወይ ዝፍጠር፣ እታ ስድራ ቤት ንሕና እንዳክስቶ ክብሉ ከለዉ ናቶም ቫልዩስ ኣለዎም። ሕጂ ባድመ ተወሲዳ፣ ክስታይ ወሲዳ፣ ጂኦግራፊያዊ ንሕና ደይኮነ ስኒ ንሕና ክብሉ ከለዉ ካናዳ ካብ ኣሜሪካ ንፍለየሉ፣ ከም ኣሜሪካ እዮም በዓል የት ብገለ መለ ካብ ኣሜሪካ በዚ ጀንትል ሶሳይቲ ኢና፣ ከምዚ ኢና፣ ከምዚ ኢና፣ ንሕና ንሓደ ካናዳዊ ኣድማሳዊ ናይ ጥዕና ጠለባቱ ነማልኣሉ። ንሕና ንሓደ ስራሕ ክሰርሕ ዘይክእል ሰብ ሓገዝ ሸልተር ገዛ ክረክብ፣ ንሕና ካናዳውያን ኢሎም ዝኮርዕሉ ኣሎ። ንሕና ኤርትራውያን ንብሎ እንታይ? ሕጂ እዚ ሓይሊ እዚ ብዝና ናይ ሳሕል ገይሩ ጥራሕ ክገዝኣና ይፍትን። ብግብሪ ደይሊ ነፍሲ ወከፍ ደቂቕ፣ ነፍሲ ወከፍ ሰከንድ፣ ነፍሲ ወከፍ ሰዓት ፌይል እንዳገበርና ከለና። እሞ ሕጂ እቲ ንሕና ተግባራዊ ትርጉም መታን ክህልዎ ተጋቢእና ዴፊኒሽን ናይ ንሕና ነውፅእ። እቲ ዶብ ናይ መሬት እታ ነፃ ዝወፀት ኤርትራ ጥራሕ ደይኮነትኒ፣ እቲ ዜጋዊ ዶብ፣ እዘታዊ ዶብ ናይ ኤርትራውነት ክግለጽ ኣሎ። እንታይ ማለት እዩ ንሕና? እንድሕር ኣብዚ ሓደ ዝረብሕን ዘይረብሕን፣ ንስኻ ጀባ ኢኻ፣ ንስኻ መታሕት ኢኻ፣ ንስኻ ሓማሴን፣ ንስኻ ሰራይ ኢኻ እንዳበለ ዝናጻጸግ ንሕና እንድሕር ኮይኑ፣ ልክዕ ናይ እዚ ገዛ ከኒሻን ገዛ ዋትኤቨርን፣ እዚ ውድድራት ከረን ላዕላይ ከረን ታሕታይ ከምዚ ዓይነት ነሽን ክንፈጽም እንተኾይና፣ እዚኣ ተኾይና እታ ህንጸት ሃገር መምህር ዘርኡ፣ ዋ። ሕጂ ዴፊኒሽን እንታይ እዩ? እቲ ንሕና ኤርትራውነት እንታይ ማለት እዩ? ናብዚ ከምጻና እሞ ዓበይቲ ዕማማት ኣሎ ዝጽበየና። እሞ ሓደ እዚኣ ክንብላ ንኽእል ሲ ነፍሲ ወከፍ ጉጅለ 27 ዓመት ፈሺልና ኢና። ፈሺሉ እዩ። ኢሳያስ ሒዝና እዩ ፈሺሉ። እሱ ጥራሕ ኣይኮነን ፈሺሉ። ስለምንታይ ሓደ ሰብ ከም ዝገብረ ሃገር እዚ ከዓ ክነብሎ ኣለና። እሞ እቲ ጻዋዒት ንኹላህና እዩ። ንግዜኡ የቐንየለይ። ጽቡቕ፣ ጽቡቕ ኪዳነ። ቅድሚ 2:50፣ ሶሪ፣ 2:25 ኢና ንውድእ፣ ኣቐዲምና 5 ደቂቕ። ግን ሕቶታት ከዓ ኣለኒ። ስለዚ ብሕፅር ዝበለ ኣብዚ መልሲ፣ ተወሳኺ ክትቦ ትኽእል እንተልዩ ወይ ትደሊ እንተልዩ ክብረ ኣብ። ኦኬ፣ ቴንክ ዩ ዘሩ። ያ። ሕጂ ኣነ እታ ምልስ ኢለ ካብታ ጸጋታትን ጸጋታት ናይ ሃገር፣ ህንጸት ሃገር ክልቲኡ ዳርጋ ዝተኣሳሰረ ነገር ስለ ዝኾነ፣ ሓንቲ ኣገዳሲት ነጥቢ ኣላ ኣብቲ ጸጋታት ናይቲ ሃገር። ጽቡቕ። እሞ ምስኡ ኣተሓሒዘ ብኡ ክጅምር እደሊ። ሓደ ካብቲ ብልጸት ወይ ብልጫታት እቲ ቦታ ናትና ዝህበና እንታይ እንድሕር ክንብል ኮይና፣ ኤርትራ ኣብ ገምገም ናይ ቀይሕ ባሕሪ ኣላ። ክልተ ኣገደስቲ ዝኾና ወደባት ኣለዋ። ሕጂ እዘን ወደባት እዚኣተን ንኤርትራ ጥራሕ ዘይኮነ ንኢትዮጵያ እውን ብጣዕሚ ኣገደስቲ እየን ነይረን። ኣንፎርቹነትሊ ኢትዮጵያ ከይትጥቀመለን ህግደፍ ነቲ ኩነታት ኣበላሽያቶ። ኢትዮጵያ ሕጂ ቀረባ እዚ ሓድሽ ፕራይም ሚኒስተር ዝኾነ ጅቡቲ ከይዱ ነይሩ፣ ሕጂ ከዓ ሱዳን ከይዱ ነይሩ። ሕጂ ምስ ጅቡቲ እቲ ናይ ፖርት ናይ ጅቡቲ ንምዕባይን ንምስፋሕን ኣብ ብዙሕ ስምምዓት ኣትዮም ማለት እዩ። መሊሱ ሕጂ ሱዳን ምስ ከደ ከዓ ናይ ፖርት ሱዳን ኣውቶሪቲ። ኣውቶሪቲ ይኹን ነቲ ፖርት ንምስፋሕን ንምዕባይን ንክልቲአን ሃገራት ብዝጠቅም መንገዲ ክልቲአን ሃገራት ኢንቨስት ክገብራ ተሰማሚዖም። ቅድም ከዓ ምስ ኬንያ ከምኡ ሞምባሳ። ሕጂ ኢትዮጵያ ትሰርሕ ኣላ። ንዓና ትጽበየና የላን። ሽግራትና ክሳዕ ንፈትሕ ትጽበየና የላን። ንኢሳያስ ክሳዕ ነልግስ ኣይትጽበየና የላን። ትሰርሕ ኣላ። ኢትዮጵያ ትሰርሕ ኣላ። ካብ ዳሽሙ ግን ወፂና ንሕና ካብቲ ኢኩዌሽን ኤርትራ ፎር ወፂና። ዝኾነ ይኹን ምዕባለ እምበኣርከስ ምጣነ ሃብቲ ናትና ምስ ኢትዮጵያ ተኣሳሲሩ ምስ ዝኸይድ ዓብዪ ጥቕሚ ነይርዎ። እወ፣ ካልኣይ ከዓ ምስ ሱዳን። ስለዚ እንታይ እየ ዝብል ዘለኹ ብዛዕኒ ነቲ ብልጫታት ናትና፣ ነቲ ናቹራል ሪሶርስስ ናትና፣ ነቲ ስትራቴጂክ ኣቀማምጣ ናትና እዚ መንግስቲ እዚ ክጥቀመሉ ይክእልን እዩ። ግን ኣንፎርቹነትሊ ስጉምቲ ክገብር ክኸይድ ኣይክእልን እዩ። ንሱ ካብ ስርቅን ካብ ገለን ካብዝን ለሚዱ ገንዘብ ምእካብ ህዝቢ ስለ ዘየገድሶ። እወ፣ ሕጂ ንዓኡ ዝኣክል ነቲ ሃገር ግን ንምዕባለ ይኹን ነቲ ሃገር ንቕድሚት ምድፋእ ይኹን ገለ መደባት ይኹን ኣይግዱን እዩ። እሙን ስለ ዘይኮነ ከዓ እቶም ከባቢና ዘለዉ ሃገራት ከዓ ምስኡ ዝኾነ ይኹን ስምምዓት ክኣትዉ ይደልዩን እዮም። ኤርትራ ትጉዳእ ኣላ። ስለዚ ኣብ ምህናፅ ናይቲ ሃገር ዓብዪ ግደ ክፃወት ዝኽእል ዝነበረ ወደባት ናትና ኣብ ጥቕሚ ይውዕል የለን። ኣብ ጥቕሚ እንድሕር እዚ ወደባት እዚ ንሱ ሰንተር ፒስ ናይቲ ምዕባለ፣ ናይቲ ስትራተጂ ናይ ምዕባለ እዩ ክኸውን ነይርዎ። ግን ካብ ጥቕሚ ወፃኢ ኮይኑ ኣሎ። ሕጂ ኢትዮጵያ ፈኪራ ኣብ ግብሪ ተውዕል ኣላ። ዓሰብ እንታይ ኣሎ ሕጂ? ወላ ሓንቲ። ባፅዕ መን ኣሎ? ወላ ሓንቲ። ዋላ እቲ ዝዓበየ ኢንተርናሽናል ትሬድ ሩት እዩ ነይሩ። እዚአን ክልተ ወደባት እዚኣተን ኮፍ ኢለንኦ ዘለዋ። እዚ እውን እንተኾነ ዋላ ሓንቲ ኣብ ታሽሙ ኣብቲ የለን ማለት። ዋላ እቲ ትሬድ ሩት እውን ከም በዓል ኣገዳስነት ናይ በዓል ማሳዋን ባፅዕን ናይ ዓሰብን ከም ፖርት ሱዳን፣ ፖርት ሰይድ ወይ ከዓ ናይ ጅቡቲ ወይ ከዓ ናይ ሶማል እኳ ፋሕ ኢላ ኣላ እታ ሃገር። እዚ ከምዚ ኣብ ክንድኡ የለን፣ ኣብዚ ደረጃ እዚ የለን። ስለዚ እታ ሃገር ትጉዳእ ኣላ ማለት። እዚ እቲ ሓደ። ካልኣይ፣ ኪዳነ ኣቐድም ኣቢሉ ብዛዕባ ሕቶ ናይ ዶብ ኣልዒሉ ነይሩ። ንሕና ከም ህዝቢ ከዓ ዝብል ኣምር እውን ኣልዒሉ ክካታዕ ጸኒሑ። ሕቶ ናይ ዶብ ክንብል ከለና ሕጂ ንሕና ዶብና ሲ ናት እቲ ናይ ፊዚካል ዲማርኬሽን እሱ ይኮነን። ኣብ ብረታዊ ቃልሲ እንድሕር ክንርኢ ኮይና እተን ኩለን ቀቢላታት ኣብ ኤርትራ ዘለዋ ብሓንሳእ እየን ተቓሊሰን። ብሓንሳእ ተቓሊሰን ኣብ ሓደ ውድብ ወይ ኣብቲ ክልተ ኣብቲ ካልእ ውድብ ኣብ ውድብ ተሰሪዐን ስለ ዝተቓለሳ ናይ ሓባር ተመክሮ ከጥርያ ክኢለን፣ ሃገርነት ናይ ኤርትራ እውን ክለብሳ ክኢለን ማለት እዩ። ናይ ሓባር ተመክሮ ብሓንሳእ ስለ ዝመከታ ከዓ ኣብ ዓወት ክበጽሓ ክኢለን። እዚ ቀጺሉ ዶ? ስለምንታይ ዘይቀጸለ? ሕጂ ንሕና ከም ህዝቢ ሲ እዚ ብሓንሳእ ዝተቓለሰ ህዝቢ ሓደ ስምዒት ኣለና ዶ? እንድሕር ክንብል ኮይና እቲ ስቲ ብሓንሳብ ዝኣከበና ሕጂ ይፍንጣሓና ኣሎ። ሕጂ እቲ ዶባት ናትና ንኣብነት ኣብ መንጎ ትግራይን ኤርትራን ዘሎ እቲ ንሪኦ እቲ ፊዚካል ዲማርኬሽን ኣይኮነን። እቲ ዶብ ትግራይ ዘሎ ህዝብን ኣብ ሰብደራት ዶብ ሱዳን ዘሎ ህዝብን ኣብ ቀሮራ ዘሎ ህዝብን ኣብ ከባቢ ዓፈር ዘሎ ህዝብን ኣብ ከባቢ ዓሰብ እዚ እታ ሓንቲ ተራኽቦ ዝነበረት ሓንቲ እንታይ እታ ስምዒት፣ እታ ሃገራዊ ስምዒት እያ ማለት። ኩሉ እታ ኤርትራ ትበሃል ነገር ክትለዓል ከላ ብሓንሳእ እዩ። እዚ እዩ ነታ ሃገር ብሓንሳእ ዝገብራ፣ ሓደ ተመክሮ ዝህባ። ሕጂ እቲ መንግስቲ ናትና ኣብ ራዕዲ ኣብ ገለ ዝተመርኮሰ ብከምዚታት ክገዝእ ስለ ዝፍትን ሓደ ተመክሮ ወላ እንተሃለወና ኣብቲ ብረታዊ ቃልሲ ሕጂ ናይ ራዕዲ ሕብረተሰብ ስለ ዝኾነ እቲ ተመክሮ እቲ ይቕፅል የለን፣ ይመውት እዩ ዘሎ። እቲ ሃገር ትቕምስል ኣላ፣ ትበላሾ ኣላ፣ ትመውት ኣላ ክንብል ከለና እዚ ማለትና እዩ። እቲ ህዝቢ ከም ህዝቢ ብሓንሳእ ተጠርኒፉ ይምክት የለን ክንብል ከለና እዚ ማለትና እዩ። ስለዚ፣ እቲ ኣገዳስነት ናይቲ ዶባትን ከም ህዝቢ ንሕና ብሓንሳእ ተጠርኒፍና ዘይምኻድን እዚ ሕጂ ኣብ ካልእ ነገራት ክኣቱ ይክእልን እየ። ሎሚ ኣብ መዓት ሰባት ገለ ፈለጥቲ ኢና ዝብሉ፣ ምሁራት ኢና ዝብሉ፣ ሓደ ገሊኦም ብዛዕባ ኢንተርናሽናል ኢሹስ ኣልዒሎም፣ ገሊኦም ብዛዕባ ፌደሬሽን፣ ብዛዕባ ገለ ኮንፌደሬሽን ዝዛረቡ ንርኢ ኣለና። እዚ ግን ስቕ ኢልካ ናይ ሓንጎል ምውስዋስ እየ ዝብሎ ኣነ። ወላ ሓንቲ ተቐባልነት የብሉን፣ ባይታ የብሉን። ናይ ሓንጎል ጂምናስቲክስ ካብ ብዙሕ ኣየድልየናን እዩ። ስለዚ ነቃልበሉ ጉዳይ ኣይኮነን ንሕና ከም ንጋባእ መጠን። Thank you። ጽቡቕ። እምበኣር እቲ ኩሉ ዘዛርበና ዘሎ ንሓደ ሲሶ ዘበን፣ ከም ህዝቢ፣ ከም ሃገር፣ ኣብ ዓዘቕቲ ስለ ዘለና እዩ። ብዙሕ ስንፈታት ናይቲ ስርዓት ወይ ዘይድልየታት እውን ናይቲ ስርዓት ካብቲ ዝኣምኖ ኣይዲዮሎጂ ነቒሉ፣ ብወገኑ ኸዓ፣ ብወገን ተቃውሞ ኸዓ፣ ነዚ ክእርም ብዝኽእል መገዲ ክኸይድ ብዘይምኽኣሉ ኢና ኣብዛ ዓዘቕቲ ዘለና። ስለዚ፣ ብኸመይ ካብዛ ዓዘቕቲ እዚ ክንወፅእ ንኽእል ይመስለኩም? ብሕፅር ዝበለ ክልቴኹም፣ ክብረ ኣብ ንቕድም እስኪ። ወል፣ እታ ብቐዳምነት ክንምልሳ ዘለና ሕጂ እቲ ኩሉ ንሪኦ ዝፀናሕና ዓዘቕቲ እንድዩ። ብኩሉ ሸነኽ ብወገን ተቃውሞ ይኹን ብወገን እቲ መንግስቲ ኩሉ ሕማቕ ኩነታት እዩ ዘሎ። ስለዚ እታ ቀዳመይቲ ነገር እንታይ እያ? ንጋባእ፣ ይህን ምህን ምበሃል ማለት እዩ። እዚኣ እታ ቀዳመይቲ ስጉምቲ እያ። ካልኣይ፣ ኩሉ ኣብ ናይ ሓባር መደብ እዩ ክኣምን ዘሎ። ስምረት ዝበሃል ነገር የለን። ዝሰምር ወይ ናብ ገፁ ዝደፍእ ግዜ ምጥፋእ እዩ። እተን ውድባት እውን እንተኾነ ናይ ሓባር መደብ ሕጂ ኣብ ክንዲ ኢንወርድ ንሕድሕደን ዝጠማመታ ኣብ ኩሉ ዓቕመን ናብ ጸላይ ኣብ ስራሕ ይዋፈራ። ኣብቲ ስራሕ ኣብቲ ወፍሪ ምስ ከድካ እቲ ናይ ዱፕሊኬሽን ናይ ኤፈርትስ ወይ ካልእ ነገራት እንድሕር ኣልዩ ንኡ ከመይ ጌርካ ተዋህዶ ኣብ ተግባር ኢኻ ትሪኦ። ስለዚ ቅድሚ ክትዕ ከመይ ጌርና ንሰርሕ ምባል ኣብ ስራሕ ከመይ ጌርና ንሰርሕ ብመደብና በዚ ክብገስ ኣለዎ። ኩሉ እቲ ውድባት ይኹን እቲ ሲቪክ ኦርጋናይዜሽንስ ይኹን እቲ ካልእ ማሕበራት ይኹን ኩሉ መደባቱ ሰሪዑ ኣንጻር እዚ መንግስቲ እዚ ከቕንዕ ኣለዎ። እዚኣ እታ ቀዳመይቲ ስጉምቲ እያ። እዚኣ ቀዳመይትን ኣልፋን ኦሜጋን ናይቲ ቃልሲ እያ ዝብላ ኣነ። እዚኣ እታ መሰረታዊ። ካብኡ ሓሊፉ፣ ንሕና ከም ንጋባእ መጠን ሓደ ሰፊሕ ራእይ ኣለና። እሱ ኸ እንታይ እዩ? እዚ ስትራቴጂክ ኢሹ እዩ ንኣና። እዚ መንግስቲ እዚ ወይ እዚ ቃልሲ እዚ ሰላማዊ ክኸውን ኣለዎ ክንብል ከለና ህዝባዊ ናዕቢ ክፍጠር ኣሎ። ህዝባዊ ናዕቢ ጌርካ ነዚ መንግስቲ እዚ ምልጋስ እዚ መተካታ የብሉን። ብረታዊ ቃልሲ ዶ ገለ ዶ ብረታዊ ምህናፅ ዶ ገለ መለ ቦታ የብሉን። ስለዚ ኩሉ እቲ ቃልሲ ኣብ ህዝባዊ ናዕቢ ዘተኮረ ክኸውን ኣሎ። ኣብ ህዝባዊ ናዕቢ ጌርካ ነዚ መንግስቲ እዚ ምልጋስ ንሱ እዩ እቲ ሕመረት ናይቲ ቃልሲ ናትና። ብኡ ከዓ እዩ ክቕፅል ዘለዎ። Thank you። ግርም፣ ኪዳነ። ያ፣ ጀርመን ሲ ዘሩ ድሕሪ ካልኣይ ውግእ ዓለም እወ። 4 ዓመት፣ ናይ ሕውየት መድረኽ ክትከይድ ኣለዋ። ምርጫ ክትገብር ኣይትኽእልን እያ። ሕጂ ብትሕቲ ሂትለር ጸኒሓ ኢሎም። እንታይ ማለት እዩ? ሞራላዊ ሕውየት የድሊ ኣሎ። ንቕኑዕ ቅኑዕ፣ ንግጉይ ግጉይ። ሕጂ ንሕና፣ ናይ ራዕዲ ሕብረተሰብ እንዲ ፈጢሩ እቲ ስርዓት ካብ ርዑድ ህዝቢ ናብ ምዑድ ህዝቢ ክንሰጋገር ንደሊ ኣለና። ማለት ሲ ቅድሜና ኢኻ ጀሚርካ ቃልሲ መምህር ዘርኡ፣ ምዑድ ሕብረተሰብ እዩ ነፃነት ኣምፅኡ። እታ ዲሞክራሲ እውን ሕጂ ምዑድ ሕብረተሰብ እዩ ከንፅዓ። እንዳፈራሕካ ከይተኣማመንካ ኣይኮነን። እዚ ከዓ መን የምፅኦ? ንጋባእ። ሕጂ ዝጠፍአ ሞራላዊ ካምፓስ ኣለና ንሕና። ሞራላዊ ካምፓስና ንርከቦ። ሕጂ ነፍሲ ወከፍና ሲቪካዊ ማሕበር ድዩ፣ ፖለቲካዊ ውድብ ድዩ፣ ውልቀ ሰብ ድዩ፣ እንታይ ተራ ኣለኒ ኣብዚ ዝሓለፈ 27 ዓመት ኢሉ ክሓትት ኣለዎ ነፍሲ ወከፍ ኤርትራዊ። ሕጂ ኣብቲ መከራ፣ ኣብቲ ኩምራ ናይ መከራ እጃም ኣለና ምሽልና ንሕና ሓላፍነት ንወስድ ኣለና ከም ምንቅስቃስ። ሕጂ ከዓ ነፍሲ ወከፍና ከምኡ እንድሕር ወሲዱ፣ ሕጂ ብሓድሽ መንፈስ ንድሕሪ ሕጂ ስኒ ንዓመታ 28 ዓመት ገይራ ኤርትራ ኢልና እንድሕር ክንበኪ ኮይንና ትርጉም የብሉን። ንዓመታ ከምዚ ሕጂ ሲ ከምዚ ወተሱ ደበሎ ህዝባዊ ናዕቢ ድዩ ኣብዚ በፂሑ ኣሎ። ተዓቃኒ ዝኾነ እንተኾነ ሓድሽ ኣገባብ ተኣሽሙ ንገብር። ሕጂ በኾራ ሕጋዊ ኣከያይዳ ኣሎ፣ በኾራ ተሳትፎ ናይ ህዝቢ ኣሎ፣ በኾራ ፋሕፋሕነት ናይ ሃገራዊ ሓይሊ ኣሎ። እዚ ሃገራዊ ሓይሊ ክእከብ ኣለዎ። እቲ ንጡፍ ሓይሊ ሕጂ ብዘይ ወዓል ሕደር ክተኣኻኸብ ኣለዎ። ተኣኻኺቡ ኣብ ቁም ነገር፣ ኣብ ናይ መረረ ፖለቲካ ግደፎ። እዚ ሕጂ ህዝቢ ኤርትራ ፈልጥ እዩ ኣበየናይ ናብራ ኣሎ። ነቲ ህዝቢ ኤርትራ ዘለዎ ናብራ ምግላጽ ኣይኮነ፣ እንታይ ደኣ ምድሓን ነቲ ህዝቢ። ሕጂ ነፍሲ ወከፍ ኤርትራ ውልቀ ሰብ ነፍሱ ሓራ ከውፅእ፣ ኣብ ምሕራር ሃገሩ ከዓ ተሳትፍኡ ከበርክት ክቕረብ ኣለዎ። ካብዚ ዓዘቕቲ እዚ ከመይ ንወፅ? ኣብ ዓዘቕቲ ምህላው ጽቡቕ፣ ኣብ ዓዘቕቲ እጃምካ ምፍላጥ ጽቡቕ፣ ካብ ዓዘቕቲ ምውፃእ ከዓ ምግባእ ኢልና ንሕና ተንፊስና ኢና፣ ኦልሬዲ መሊስና ኢና። ምግባእ ሎካሊ ባይቶ ምህናፅ፣ እሂን ምሂን ምባል፣ ምትእምማን፣ ብሓባር ክንነብር ስለ ዝኾነ ናይ ሓባር መንነትና ባዕልና ክነማዕብል ኣለና። ይቐኒየለይ። ግርም። ኣብ መወዳእታ፣ ዝሓተኩም፣ 2 ደቂቕ ዝኾና ኣለዋና፣ እንተበዝሐ 3 ደቂቕ። ብዙሕ ኣጉል ዝኾኑ ክትዓት በብመገዱን ከካብ ዝተፈላለዩን፣ ጎደናታትን ይውሕጡና። ካብዚኣቶም ብኸመይ ክንገላገል ይመስለኩም? ኪዳን። ያ ወል፣ 30 ዓመት ጌርኩም ኢሎም ናይ ኣልቢትሮ መርገፂ ሒዙ እንታይ ቁም ነገር ጌርኩም ርኢናኩም? ሓደ፣ ክልተ፣ እዚአን ናይ ጀብሃ ውድባት ከም ኣሜባ ዝፈናጨላ ድየን? ሰለስተ፣ እወ እዚ ውድብ እዚ፣ እዚ መንግስቲ እዚ ሕማቕ እዩ፣ ግን እንታይ መተካእታ ኣሎ? ኢሳያስ ኣንበሳ እንዲ፣ ኢሳያስ ከምዚ እንዲ፣ ሕጂ ነቲ ክትዕሲ ኣብ ክንዲ ቁኑዕን ጉጉይን ገይሩ ዝሪኦ ብመልክዕ ውድባት ዓንተርን ዘይዓንተርን፣ ሰዓርን ተሰዓርን። ሕጂ እዚ ሓንጎል እዚ ብህይወት ሃገር ይፃወት ኣሎ። ጀብሃ ተተሰዓረት ውድቡ ተሳዒራ፣ ህዝባዊ ግንባር ተሰዓረት ውድቡ ስዒራ። ምስዓር ማ ምስዓር ከዓ ብረታዊ በቃናጻጻል ኣይኮነን። ተትስዕር ነይራ፣ ብሓሳብ ደረጃ ብብልፀት ደረጃ ኣይኮነን ትምስዓር። ንሕና ሕጂ እንታይ ኢና ንብሎ? ተሰራረዝቲ ሓይልታት። ብሓይሊ ዝሰዓረ ኣብ መጨረሻ ቲኻ ተጸቢኡ ብሓይሊ ስዕር ከምስታት። ሕጂ ናብ ሳት ክኣቱ ይደሊኒ። ግን እንታይ እዩ? ኣንታ ኣልቢትሮ ትኸውን ዘለኻ። ካብ እዚ ውድብ እዚ ከምዚ እዩ፣ እዚ ውልቀ ሰብ እዚ ከዚ ከምዚ ከም ምባል ናብ ቁኑዕን ጉጉይ ንሃገር ደዋፅእ፣ ንሃገር ዝሃንፅ ኣተሓሳስባ ክትሕዝ፣ ኣባል ናይ ድሕነት ክትከውን፣ ኣብ ክንዲ ኣልቢትሮ ክትከውን። ሕጂ እቲ መንሞ መተካእታ ኣሎ እዩ። ሕጂ መተካእታ ህግደፍ ትካላዊ ኣካያይዳ እዩ፣ ሕጋዊ ኣካያይዳ እዩ። እምበር ንኢሳያስ ብገብሬናስ ምቕያር ኣይኮነን። ሕጂ እቲ ኣተኣታትዋ ሃገራዊ ኣተኣታትዋ፣ ስልጣንያዊ ኣተኣታትዋ ኣይኮነን። ስለምንታይ ኣብ ካናዳ ንርከብ ኣለና? ትካላት ስለ ዘለዎም። ኣብ ኤርትራ ተባኢስና ኣብዚ ንራኸብ ኣለና፣ እቶም ዝበሃሱ። ትካላት ስለ ዘለዎም እዩ እምበሪ ኣብዚ ናፍቆት ናይ ጸዓዱ ወዲእና ኣይኮነን። ስለዚ ምህናፅ ሃገር ትካላዊ ምዃኑ ምርዳእ። እዚ ኣጉል ክትዓት፣ እዚኦም ጀብሃ፣ እዚኦም ሻዕብያ፣ ንህዝብና ናብ ክልተ ዳይኮቶሚ እንዳመቐረልካ፣ እዚ ሰዓሪ፣ እዚ ተሰዓሪ፣ ቲፎዞ ምዃን ከም ጋንታ ኩዕሶታት ዝፃወታ ዘለዋ፣ እዚ ናይ ብሓቂ ምኪንና ኣሎ። ግን እዚ ቀንዲ እዞም ከምዚ ኣጉል ርእይቶታት ዘለዎም፣ ዋላ እዚ ሕጂ ሓው ክብረ ኣብ ዝጠቐሶ ፌደሬሽን ዶ ከይሓወየ መንእሰይ ኤርትራ ዶብ እንዳሓለዎ ከሎሲ፣ ህዝቢ ባእሲ ከሎሲ፣ በዓል ዶክተር በረኸት ዶ ዶክተር ተስፋጽዮን ከዓ ፌደሬሽን እዩ ይካትዑልካ። እዚ እንዲዮም ዋላ እቲ ምሁር ዶ ዋላ እቲ ገለ ዶ ኩሉ ናይ ክድዓት ካባ እኮ እዩ ተኸዲኑ ኣብ ፀይቅታት እዩ ተዋፊሩ ዘሎ። እዚ ኤርትራ መንነቱ ምጥዓይ ኣብ ተኣሽሙ ነብሱ ይፈለጠን ኣሎ። ሕጂ ፌደሬሽን ዶ ኮንፌደሬሽን ወልካ ብመትከል ተኮይኑ ግን ሙሉእ ዓለም ከማን ፌደሬትድ ኮይኑ ይስራሕ። ሕጂ እቲ ሽግር እቶም ናይ ፀይቂ ሓይ ባእታታት፣ ናይ ፀይቂ ሓይልታት ኣፍ ኣውፂኦም። እቶም ናይ ቁም ነገር ሓይልታት ስለ ዘይተወደቡ፣ እቶም ናይ ቁም ነገር ሓይልታት ተረኦም ይፃወቱ ስለ ዘየለዉ። እሞ እዚ ኣጉል ክትዓት እዚ ሓደ ካብቲ ናይ ንጋባእ፣ ናይ ምንቅስቃስ ንጋባእ ዕላማ እንታይ እዩ? ምኹስካስ ኤርትራዊ ሃገርነት። ኣገዳሲ ሃገራዊ ክትዕን ሃገራዊ ኣርእስትን ምልላይ ስለ ዝኾነ እሞ፣ እዚ ኣጉል ክትዓት እዚ ከመይ ጌርና ኣልጊስና ብንሃገርና ዝጠቅም ክትዓት ንትክኦ ከም ዕማምና ንወስዶ ጥራይ ክብለካ ዝኽእል መምህር ዘሩ። ናህና ኢልና ከም ስራሕና ንወስዶ። የቐንየለይ። ጽቡቕ፣ ጽቡቕ ኪዳነ። ክብረ ኣብ ኦኬ፣ ገሩ፣ ሓደ thank you። ፍርቂ ደቂቕ ኣቢለ ከፍቅደልካ። ገሩ፣ እንታይ መስለካ፣ እታ ቀንዲ ሽግር ኮይና ዘላ፣ እቲ ሃገር ፈሺሉ፣ እቲ ተቃውሞ ሓይልታት እውን እንተኾነ ድኹም ኣሎ። ስለዚ ብዙሕ ርእይቶታት ኣሎ። ሕጂ ኩሉ ፈላጥ እዩ፣ ኩሉ ጅግና እዩ። ስለዚ እንታይ ኢና እቲ ሽግር ዘለና? ሕጂ በቃ እዚ ኩሉ ሕንፍሽፍሽ ዝበለ ነገራት ኣብዚ ኢና ሕጂ ርግእ ክንብል ኣለና። እቲ ስትራተጂ ናትና ክሊር ክኸውን ኣሎ። ንሕና ከዓ እታ ንረግፃ ነገር ክሊርሊ እናብርሃና ክንከይድ ኣለና። ኩሉ እቲ እንታይ ተቃውሞ ሓይልታት እዚ ኩሉ ምዕግርጋር ዘሎ ሕጂ ንኣብነት ኣንድነት ዝበሃል ነገር ቀደም ተረፈ እግሪ ይሕዝ ኣሎ። ሕጂ ምስ ኢትዮጵያ እዩ ናና ህይወትና ገለ ዝበሃል ሓይልታት እውን ንርኢ ኣሎ። ብዙሕ ክንሰምዕ ኢና። እዚ ሕጂ እቲ ናይ ሕቶ ናይ መን ኣለኩም፣ መተካእታ፣ መን ኣሎ መተካእታ፣ እዚታት ኣይኮነን። እዚ ዘረባታት እዚ ኣኪለስ ሂል ናይ እንታይ ሽፉ ናይ ተቃውሞ ሓይልታት እዚ እዩ እቲ ናይ ኣብዚኣ ይስዕርና። ኦኬ፣ ክብረ ኣብ፣ ናሁዳ። ቀጽል ድሓን። በቃ ኣብዚኣ፣ ሕጂ እዚኣ እንድሕር ሰጊርና ኢና እቲ ሃገር ክንሃንጻ ንኽእል፣ ናይ ተቃውሞ ሓይልታት እውን ክንሃንጾ ንኽእል። Thank you ዘሩ። ክቡራት ሰማዕትና፣ ተኸታተልትና፣ ኣብ ዝመጽእ ብኻሊእ መደብ ክሳዕ ንቐርብ፣ ናይ ሎሚ መደብና ኣብዚ ይፍጸም። ስለ ዝተኸታተልኩምና ኣመስግን። ኣብ ቀጻሊ መደብና ክሳዕ ንራኸብ፣ ከምቲ ዝጠቐስክዎ ድሓን ቀንዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉልና ሰማእታት።